ሰላም ዝኸበርኩም ሰማዕትና ፈለማ ኣብ ውሽጥን ስደትን ዝርከብ መላእ ህዝቢ ኤርትራ እንቋዕና መበል 31 መዓልትና ጥነትና ኣብፅሓና እንዳበልና ንሎሚ ሰሉስ 24 ጉንበት 2022 ዘዳልናዮም ዜናታት ሒዝናልኩም ቀሪብና ኣለና። ብቐዳምነት ኣርእስታቱ ህግደፍ ንውዕል ኣልጀርስ ኣመልኪቱ ብመንግስቲ ኢትዮጵያን ዝወፀ ደፋር መግለፂ ሕጂ እውን ግብረ መልሲ ይሃበን። መንግስቲ ኢትዮጵያ ኣብ ክልል ኣምሓራ ልዕሊ 4,000 ሰባት ምእሳሩ ይግለጽ ኣሎ። ባንክ ልምዓት ኣፍሪቃ ኣብቲ ኣህጉር ኣንጸላልዩ ዘሎ ቕልውላ መግቢ ንምብዳህ 1.5 ቢልዮን ዶላር ሰሊዑ። ኣብ እስታቱ ክትከታተሉ ጸኒሕኩም። ዝርዝራቱ ይስዕብ ሰናይ ምክትታል። ህግደፍ ነቲ ኣብ ዝሓለፈ ሰሙን ብምክትል ቀዳማይ ሚኒስተርን ሚኒስተር ወፃዊ ጉዳያትን ኢትዮጵያ ንውዕል ኣልጀርስ ኣመልኪቱን ዝተዋህበ ደፋር መግለፂ ሕጂ እውን ዝኾነ ግብረ መልሲ ኣይሃበሉን። ምስ መንግስቲ ኢትዮጵያ ስምምዕ ኣልጀርስ ብዘይ ቅድመ ኩነት ክትግበር ዝብል ዝርከቦ 6 ነጥብታት ዝሓዘ ስምምዕ ሰላምን ዘባዊ ሽርክነትን ከቲመ ዝብል ጉጅለ ህግደፍ ብዛዕባቶም ንልዕላውነትን ነፃነትን ኤርትራ ኣመልኪቶም ብመራሕትን ሰበስልጣንን ኢትዮጵያ ክወፁ ዝፀንሑ ተፃባእቲ መግለፂታት ዛጊት ዝኾነ ተቃውሞ ከስምዕ ኣይተራእየን። ውዕል ኣልጀርስ ኣተገባብርኡን ኣብ ትሕቲ ዝኾነ ይኹን እዋን ኣብ ምልክት ሕቶ ዝኣቶ ኣይኮነን እንዳበለ ምስ ኢትዮጵያ ንልዕሊ 20 ዓመት ክተሃላለኽ ድሕሪ ምፅናሕ ኣብ መፋርቅ 2018 ምስ ሓድሽ መንግስቲ እታ ሃገር ናብ ምሕዝነት ዝኣተወ ጉጅለ ህግደፍ ሕጂ እቲ ውዕል ይሰርሕ ድዩ ኣይሰርሕን ዳግም ንምምርማር ብመንግስቲ ኢትዮጵያ ይፅናዕ ምህላው እንዳተገልፀ ስቕ ምባሉ ንብዙሓት ወገናት ኣገሪሙሎ። ምክትል ቀዳማይ ሚኒስተርን ሚኒስተር ወፃኢ ጉዳያትን ኢትዮጵያ ኣቶ ደመቀ መኮነን ሃገሩ ንውዕል ኣልጀርስ ዳግም ትፍትሾን ኣርባሕነቱ ንምጥላል ትሰርሕን ከም ዘላን እቲ ውዕል ነቲ ኢትዮጵያ ኣብ ቀረባ መጻኢ ክትከዶ እትሕልን ጎደና ዘሳሊ ከም ዝኸውን ንምርግጋዝ ድማ ዘድሊ መፅናዕትታት በብዝምልከቶም ኣካላት ይካየድ ከም ዘሎ እዩ ተዛሪቡ። ትሕቲ ቀዳማይ ሚኒስተር ኣብዪ ኣሕመድ ዝለዓለ ስልጣን ኣኪቡ ዘሎ ሚኒስተር ኣቶ ደመቀ መኮነን መንግስቱ ብዛዕባ እቲ ውዕል ዕቃቤታት ከም ዘለዎ ዘፍእም መግለፂ ክህብ ምድፋሩ ኪንዮ ዝኸይድ ዘሎ ኪናት ሕድሕድ ኢትዮጵያ ኣብ መንጎ እዋናዊ መንግስቲ ኢትዮጵያን ህግደፍን ገዚፍ ጎነፅ ክህሉ ምዃኑ እዩ ዘመልክት። ኣብ ኢትዮጵያ መሪሕነት ጨቢጡ ዘሎ ሰልፊ ብልፅግና ኣብ ዝተፈላለዩ ኣጋጣሚታት ቀይሕ ባሕሪ ኤርትራ ካብ ቀዳሞት እስትራቴጂካውያን ፀጋታት ኢትዮጵያ ምዃኑ ክገልፅ ተሰሚዑ እዩ። ሓይልታት ፀጥታ መንግስቲ ኢትዮጵያ ኣብ ልዕሊ ናይ ምልሻ ሓይልታት ክልል ኣምሓራ ጀሚሮምዎ ዘለው ናይ ምልቃም ስርሒት ብዝሓየለ መልክዑ ይቕፅል ከም ዘሎን ዛጊት ልዕሊ 4,000 ተወላዶ ኣምሓራ ተዳጊኖም ምህላዎምን ማዕከናት ዜና እታ ክልል ይሕብር ኣለዋ። ካብቶም ኣዛዝነት መንግስቲ ወፂኦም ብረቶም ምርካብ ዝሓንገዱ ገለ ናይ ምልሻ ኣህዱታት ተኽልል ብሓይልታት ፀጥታ መንግስቲ ቀጻሊ ይህደኑን ይደቐቑን ከም ዘለው እውን እተን ማዕከናት የረድኣ። ምስ ህግደፍ ወጊኖም ምህላዎም ዝንገረሎም ሓይልታት ኣምሓራ ብማእከላይ መንግስቲ ከም ተጠልሙን እቲ ማእከላይ መንግስቲ ንሓይልታት ትግራይ ዝገብሮ ዘሎ ሕድገታት ድማ ልክዑ ሓሊፍዎ ከም ዘሎ ይኸሱ ምህላዎምን ኣይርስዓን። ኣብ ፈለማ ወርሒ ጥሪ ናይዚ ዓመት ክፍሊ ስለያን ፀጥታን ኢትዮጵያ ብፍሉይ ናብ ገለ ናይ ምልሻ ክፍልታት ሓይልታት ክልል ኣምሓራ ዘነፃፀረ ዝመስል ትዕዝብትታትን መጠንቀቅታታትን ኣመሓላሊፉ ምንባሩ ኣይርስዓን። ኣብቲ ግዜ እቲ ቤት ምክሪ ሃገራዊ ድሕነት ኢትዮጵያ ኣብ ዘካይዱ ኣኼባ ናብዘይ ወግዓውያን ዕጡቃት ሓይልታት ዘድሃቡ ኣረምቲ ስጉምትታት ሰሪዑ ከም ዘሎ ብምጥቃስ ንሰለስተ ናይ ምልሻ ክፍልታት ሓይልታት ክልል ኣምሓራ ጠቒሱ ነይሩ እዩ። እቲ ናይ ሽዑ መጠንቀቕታን መፈራርህን ነቶም ኣብ ማእከላይ መንግስቲ እቲ ሃገር ዝነበሮም እምነት በኒኑ ምስ መራሒ ጉጅለ ህግደፍ ዝውግኑ ዝነበሩ ሓይልታት ክልል ኣምሓራ ተወሳኺ ምክንያት ከም ዝኾኖም ይንገር። ኣብ መሳርዕ ምልሻታት ክልል ኣምሓራ ዝረአ ዘሎ ወሳኽን ዘይሕጋዊ ሸመተ ብረትን ንመንግስቲ ኢትዮጵያ ኣሻቂሉ ከም ዘለዩ ክግለጽ ጸኒሑ። ባንክ ልምዓት ኣፍሪቃ ነቲ ኣብቲ ኣህጉር ኣንጸላልዩ ዘሎ ቕልውላዊ መግቢ ንምብዳህ ዝውዕል 1.5 ቢልዮን ዶላር ኣሜሪካ ክስላዕ ከም ዝወሰነ ኣፍሊጡ። እቲ ባንኪ ዝሓለፈ ዓርቢ 20 ጉንበት ኣብ ዝሃቦ መግለጺ ብኩናት ሩስያን ዩክሬንን ዝሰዓበ ዓለማዊ ቅልውላዊ መግቢ ብዝጠንቁ ኣህጉር ኣፍሪቃ ናይ 30 ሚልዮን ሜትሪክ ቶን ሕፅረት እኽሊ ገጢምዋ ምህላው ብምብራህ ብፍላይ ካብተን ኣብ ኩናት ዘለዋ ክልተ ሃገራት ናይ ዝሽመት ዝነበረ ስርናይ ዕፉን ባልዶንጋን ሕፅረት ልዕሊ ካልእ እዋን ተጋሂዱ ምህላው የረድእ። እቲ ኣፍሪቃውያን ሓረስቶት ምህርትታቶም ብምዕባይ ኣጋጢሙ ንዘሎ ሕፅረት ንምሽፋን ዝድግፍ ገንዘባዊ ቀረብ ቅድሚ ክራማት ምእታው ምሩፅ ዘርእን ድኹዕን ነቶም ሓረስቶት ብምቕራብን ሞያዊ ምኽሪ ምልጋስን ቀዳማይ ዕላምኡ ገይሩ እዩ ክብገስ።
እዚ ንኣስታት 20 ሚልዮን ኣፍሪቃውያን ሓረስቶት ንምሕጋዝ ተሊሙ ዘሎ መደብ ነቲ ኣብቲ ኣህጉር ሰሪቱ ዘሎ ሰንሰለታዊ ሕፅረት መግቢ ኣብ ምፍታሕ ልዑል ተራ ክህልዎ ከም ዝኾነ እዩ ባንክ ልምዓት ኣፍሪቃ ዝሕብር። ፕረዘንት እቲ ባንክ ኣክኒሙ ኣደሲና ከም ዝሓበሮ ረድኤት መግቢ ንኣፍሪቃ ክዕንግላ ከም ዘይክእል እቲ ኣህጉር እትደልዮ ድማ ዕማኾ መግቢ ኣብ ኢዳ ዘይኮነ ዘራእቲ ኣብ መሬት ምዝራቅ ምዃኑ እዩ። ገንዘባዊ ሓገዝ እቲ ባንክ ኣህጉር ኣፍሪቃ 11 ሚልዮን ቶን ስርናይ፣ 18 ሚልዮን ቶን ዕፉን፣ 6 ሚልዮን ቶን ሩዝ ከምኡ እውን 2.5 ሚልዮን ቶን ባልዶንጋ ንምፍራይ ክትከል እዩ ተገሚቱ ዘሎ። ወራር ሩስያ ኣብ ዩክሬን ኣዋጋታት ኣቑሑን መሰረታዊ ጠለባት ህወትን ዓለምና ኣኸቲልዎ ዘሎ ነውፅን ናህርን ክሳብ ዝመፅእ 2024 ክቕፅል ምዃኑ ዓለማዊ ባንክ ኣብ ናይ ሎሚ ዓመት እምነታዊ ጠብጻቡ ምሕባሩ ኣይርስዕን። ኣብ ሰደዳት ነዳዲ ተፈጥሮኣዊ ጋዝን ከሰልን ላዕለዋይ ኢድ ዘለዋ ሩስያ ምስካብ ቀንዲ ምንጪ ዕፉንን ስርናይን ዓለምና ዝኾነት ዩክሬን ተኣትዩ ዘሎ ኩናት ንዋጋ ነዳዲ ዓለምና ብልዕሊ ዕፅፊ ንዋጋታት መግቢ ድማ ብልዕሊ 22 ሚእታዊት ክዛይድ ገይሩ ከም ዘሎ እዩ ጸብጻብ ዓለማዊ ባንክ ዘመልክት። ኩናት ክሊማዊ ለውጢ ክብሪ ዋጋታት ነዳድን እኽልን ንርብዒ ካብ ህዝቢ ኣፍሪቃ ናብ ጥሜት ይመርሖ ምህላው ኣህጉራዊ ኮሚቴ ኣብ ዝሓለፈ ወርሒ መያዝያ ኣብ ዘውፅኦ መግለፂ ሓቢሩ እዩ። ኣብዚ ዓመት እዚ ኣስታት 346 ሚልዮን ኣፍሪቃውያን ብሕፅረት መግቢ ይሽገሩ ከም ዘለው ዘመልከተ እቲ ትካል ዝሓለፈ ዓመት እቲ ኣሃዝ ከባቢ 286 ሚልዮን ምንባሩ ብምትሕስሳብ ብፍላይ ብኩናት ኣብ ዝፅለዋ ዘለዋ ሃገራት ናብ ዓፀቦ ዝቃረብ ኩነታት ይጎልሕ ምህላው የረድእ። ዜናታትና ኣብ ዝፈፂምናልና ንምክታልኩም ኣዚና እንዳመስገና ንፍለየኩም ሰላም።